መዓስ ደኣሉ እሞ ክርህወኒ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ሓምሻይ ክፋል ዛንታ መዓስ ደኣሉ እሞ ክርህወኒ፣ ኣቶ ኣስመሮም ምስ ሮቤል ወዶም ብቴሌፎን ከም ዘይተሰማምዑ፣ ልዋምን ኤማን ካብቲ ኣትዮማ ዝነበሩ እምኒ ብሰላም ወጺኦም ድፋዕ ሓሊፎም ኣብ ሓደ ሩባ ክውዕሉ ከም ዝተሰማምዑ፣ ናሆም ኣብ መጻብቦ ኣዛብእ ከም ዝነበረ፣ ነብሱ ክከላኸል ብዙሕ ከም ዝፈተነ፣ ኣብ መወዳእታ ግን ሓደ ካብቶም ኣዛብእ ንሂሩ ናብኡ ገጹ ከም ዝጎየየ ተዓዚብና ነይርና። ሻድሻይ ክፋል እንታይ ሒዝልና ኣሎ? እስከ ሓቢርና ንከታተል። ናሆም እቲ ዝብኢ ብናህሪ ናብኡ ገጹ ክጎይ ምስ ረኣዮ፣ ንድሕሪት ክሃድም ክብል ከይረኣዮ ዝጸንሐ ጸድፊ ገጠሞ። ብድፍረት ናብቲ ጸድፊ ዕድለይ ኢሉ ዘለለ። እቲ ዝብኢ ከንጸርጽር ጀመረ። መሬት ወጊሑ ስለ ዝነበረ፣ ኩሎም ናይ ተስፋ ምቑራጽ ድምጺ እንዳውጹ ካብቲ ናሆም ዝነበሮ ቦታ ረሓቑ። ናሆም ኣብ ትሕቲ እቲ ጸድፊ ምስ በጽሐ፣ ነብሱ ዋላ ሓንቲ ከም ዘይኮነ ኣረጋጊጹ፣ "ተመስገን ኣምላኸይ፣ ሕጂ እውን ምሳይ ኣለኻ" እንዳበለ ብብርኩ ኣብ መሬት ተጋዲሙ ምስጋንኡ ናብ ኣምላኽ ኣብጽሐ። እቲ ጸዲፉሉ ዝነበረ ቦታ ድኹም ሓመድ ኮይኑ፣ ብዙሕ ኣግራብ ዘይነበሮ እዩ። ኣብታ ቦታ ተውዒሉ ጽቡቕ ስለ ዘይረክብ፣ ብቕልጡፍ ተሲኡ ናብቲ ዝነበራ ቦታ ከይዱ ንብረቱ ክወስድ ምስ ሓሰበ፣ እታ ቦታ ደልዩ ክረኽባ ኣይከኣለን። ንዕኡ ኣይተረድኦን እምበር፣ ቦርስኡ ምስ ደርበየ፣ እቶም ኣዛብእ ክቐርብዎ፣ ንሱ ክርሕቕ ካብታ ዝነበራ ቦታ ነዊሕ ርሒቑ። ካብቲ ዝነበሮ ንላዕሊ ምስ ደየበ፣ እታ ቦርስኡ ዝደርበየላ ቦታ በግራብ ዕሙር ስለ ዝኾነ፣ ቦርስኡ ደልዩ ክረኽባ ኣይከኣለን። ክደሊ ግዜ ክወስድ ስለ ዘይመረጸ፣ ገዲፍዋ ምኻድ ነይራ ሓንቲ ምርጫኡ። ክብገስ እንዳበለ ግን ቦርስኡ ጻዕዳ ስለ ዝነበረት፣ በቲ ናይ ወጋሕታ ብርሃን ተሓጊዙ ኣማዕድዩ ረኣያ። ብጉያ ከይዱ ኣልዒልዋ፣ ውሑስ ቦታ ክደሊ ሸበድበድ በለ። ክትክውለኒ ኢሉ ዝኣመነላ ኣብ ሓንቲ ገረብ ተሓብአ። ካብ ቦርስኡ ጥሕኒ ኣውጺኡ ነቲ ሓርጭ ክቑሕሞ ጀመረ። እታ መስተዪ ማዩ ምጥፋኣ ክብደቱ እንዳተረድኦ እዩ ከይዱ። በታ ብእርጋን ተመናኒሃ ዝነበረት ኣንሶልኡ ተኸዲኑ ክድቅስ ፈተነ። ዝነበሮ ኩነታት ግን ዘድቅስ ኣይነበረን። ናብቲ ሩባ ሰባት ክኣትዉ ክወጹ ንዕዘብ ስለ ዝነበረ፣ ኣብታ ዝነበራ ተጸቒጡ ወዓለ። ልዋምን ኤማን ኣብ ትሕቲ ሓንቲ ዓባይ ገረብ ደቂሶም ወዓሉ። ፋዱስ ምስ ኮነ፣ ልዋም ማይ ጸምኢ ተሰምዓ። ጥሜት እውን በሎ እዩ። ዳርጋ ክልተ መዓልቲ ኣይበልዑን ክበሃል ይከኣል እዩ። ኤማ ደኺሙ ስለ ዝነበረ ድቃስ ወሰዶ። ልዋም ግን ልባ ስለ ዘይቀሰነላ ክትድቅስ ኣይከኣለትን። እታ ማይ ዝሰትዩላ ጎማ ዝደርበየታ መሊሳ ተጣዕሰት። ቦርስኣ ግን ካብ ዝባና ስለ ዘይደርበየታ ምሳያ ነይራ። ጥሜት ስለ ዝተሰምዓ ቦርስኣ ገለ ተረኸበት ሃሰስ በለት። ዝኾነ ነገር ግን ኣይነበራን፣ ብዘይካ ሓንቲ ሰበይቲ ሕዝለይ ኢላ ዝሃበታ እንጀራ። እቲ እንጀራ እውን ከፊታ ምስ ረኣየቶ፣ ይትረፍ ክትበልዖ፣ ክትሪኦ እውን ዘሰንብድ ተባላሽዩ ነይሩ። ክትበልዖ ኣይመረጸትን። ጥሜታ ግን መሊሱ በኣሰ። ትገብሮ ጨነቓ። ጎረራኣ መመሊሱ ነቐጸ። ንእሽተይ ደቂሱ ኤማ እውን ተበራበረ። ማይ ጸሚእኺ ዶ ልዋመይ? ገለ ተስፋ ተኾነ ኢላ ደሓን ከም ዘላ እያ ነጊራቶ። ኤማየ፣ ቁሩብ ሞ ይምሰ፣ ናብዚ ሩባ ታሕቲ ወሪድና ማይ ሰቲና ክንምለስ ኢና። ንርእሲኣ ተስፋ ዘድልያ ተስፋ ክትህብ ተቓለሰት። ኤማ ግን ብጥሜት ተኻኢሉ ዘረብኡ ከማን ይስማዕ ኣይነበረን። ልዋም ኣትሪራ ሓቖፈቶ። ኣጆኻ ኤማ ሓወይ፣ ክሳብ ዝመስል ንዕልል እሞ ኣይርደአናን። ሕጂ ባዕለይ ክጅምረልካ እየ፣ ግን ንዓኻ እየ ክሓተካ። ኣብ ዘተኣማምን ቦታ ስለ ዘይነበሩ ድምጾም ኣትሒቶም እዮም ዝዛረቡ ነይሮም። ኤማ በቲ ትሑት ድምጹ ሕራይ በላ፣ ግን ደጋጊሙ ቀስ ኢሎም ብሕሹኽታ ክዛረቡ ነገራ። ካበይ ኢኻ መጺኻ? ካብ መንደፈራ። ንስኺኸ? ኣነ ካብ ኣስመራ እየ መጺአ። እቲ ዝመላለሰኪ ዝነበረ ወዲ ከማን ትሓርቂ ነይርኪ። እንታይ እዩ? ልዋም ሄኖክ ምስ ተላዕለ ውልዕ በላ። ገዲፍዋ ምኻዱ ኣሕሪቕዋ እዩ ነይሩ። ነገር ፍቕሪ ግን ተዝመጽያ ትብል ነይራ። ኤማ ምስ ዘከሮ ንዝተወሰነ ግዜ ዝም በለት። ንሱ ኣፍቃሪየይ እዩ። ዳርጋ 2 ዓመት ብሓንሳብ ኣብ ፍቕሪ ጸኒሕና። ኣነ ናብዚ ክመጽእ መደብ ኣይነበረንን። ይብገስ ኣለኹ ንዕናይ ምስ በለኒ ግን ብጣዕሚ ስለ ዘፍቅሮ ብዘይ መደበይ ተበጊሰ። ግን ከም ፈኸሩ ይገበረን። መለልካ ጠንጢኑኒ ኸይዱ። ንብዓታ ጸረር በላ። ክገርመካ ማዕረ ክንድዚ ክጭክነለይ ሓሲበዮ እየ ዘይፈልጥ። ግን ደሓን ናይ ኣምላኽ ዓቢ ንዓኻ ረኺበ ኣለኹ። ስሒባ ናብ ሕቑፋ ኣእተወቶ። ኤማ ንብዓታ እንዳደረዘ ኣነ እምበር ንዓኺ ረኺበ እንተ ልዋመይ። ኣነ ኸማን ናብዚ ክመጽእ ሓሲበ ኣይፈልጥን እየ። ባባ ግን ምስቲ ኣብ ደገ ዘሎ ሓወይ ተሰማሚዖም ወዲኦሞ። ማለት ትምህርቲ ስለ ዝገደፍኩ ንታዕሊም ውረድ ምስ ተባሃልኩ እየ ባባ ተበገስ ኢሉኒ። ሰለስተ ኣሕዋተይ ስለ ዝተሰውኡ ባባ ውትድርና ኣይፈቱን እዩ። ሓቂ ኣነ እውን ተሓጒሰ ተቐቢለዮ። ማዕረ ክንድዚ ከቢድ ግን ኣይመሰለንን። ዝሓለፍዎ እንዳዘከሩ ብንውሓት እቲ መንገዲ ስካሕክሑ። መሬት ዓይኒ ምስ ሓዘ ኤማ ተሲኡ ንልዋም ማይ ከምጽእ ኢልዋ ናብቲ ሩባ ወረደ። ኣብ ፊቶም ድፋዕ ስለ ዝነበረ ተጠንቂቑ ወረደ። ልዋም ጥሜት ምኽኣል ስለ ዝሰኣነቶ ካብ ቦርሳኣ ነቲ እንጀራ ኣውፂኣ መሊሳ ጠመተቶ። ኤማ ማይ ከም ዘምጽእ ርግጸኛ ኮይና ዋላ ሓንቲ ይገብረንን ኢላ ነቲ እንጀራ ብማዕረ መቒላ ንኤማ ኣትሪፋ ክትበልዕ ጀመረት። ኤማ ናብቲ ሩባ ምስ ወረደ ብቐሊሉ ማይ ክረክብ ኣይከኣለን። እተን ዝረኸበን ድማ ብርስሓት መርኣያ ኣይነበረን። ቁሩብ ተረኸብኩ ኢሉ ከይተረድኦ ነዊሕ ተጓዕዘ። ማይ ረኺቡ ነታ ናይ ኪሎ ሽኮር ጎማ መሊኡ ንድሕሪት ተመልሰ። መሬት ጸልሚቱ ስለ ዝነበረ እታ ቦታ ዋላ ሓንቲ መፈለጥታ ኣይነበራን። እንዳበኸየ ክኾልል ጀመረ። ልዋም ነቲ እንጀራ ምስ በልዐቶ ከብዳ ቀረጻ። ኣይደንጉየን ውፅኣታ ሸገራ። በይና ዝሪኣ ዘይብላ ብቕርጸትን ውፅኣትን ክትሳቐ ኸላ ኤማ ድማ ኮለል ይብል ነይሩ። መሬት ግብ ኢሉ ስለ ዝጸልመተ ክልቲኦም ተጣፍኡ። ናሆም ደቂሱ ውዒሉ ብር ኢሉ ተሲኡ ነታ ቦታ ብዓይኑ ኮለላ። ካብ ቦርስኡ ዲያሪኡ ኣውፂኡ ክጽሕፍ ጀመረ። ኣቲ ዲያሬ ሕልሚ እምበር ሓሊመ ፈጺመ ክፈትሖ ዘይክእል ሕልሚ። እታ ካብ ሰባት ሒዘ ዘፍቀርክዋ ልዋም ትዝክርያ እንዲኺ? ብኸመይ ኣይርድኣንን ግን ኣብ መጻወቦ ኮይና በይና ክትሳቐ ተሪኣትኒ። ዋላ ሓደ ሰብ ግን ዝረድኣ ኣይነበረን። ኣብ መወዳእታ ግን ኣነ ካብቲ ዝነበርክዎ ዘሊለ ኸይደ የውፃ። ንምንታይ ግን ዝሕልሚ ሓሊመ ዲያሬ? እንደ ፍጹም ኣይተረድኣንን። ሓሳባቱ ጽሒፉ ዲያሪኡ ኣቐሚጡ መሬት ምስ መሰየሉ ናብቲ ሩባ ኸይዱ ኣብ ሓንቲ ከውሒ ማይ ሰትዩ ቦርስኡ ከም ቀደሙ ብበትሩ ተሓንጊጡ ተበገሰ። ሩባ ሒዙ ይኸይድ ነይሩ። እቲ ሩባ ግን ደስ ኣይበሎን። ንጸጋሙ ነዊሕ ምስ ከደ ንድሕሪት ከይምለስ ተጠራጠረ። ዋሕዚ ናይቲ ሩባ ርእዩ ግን ጽቡቕ ከም ዘሎ የስተውዕል። ነዊሕ ከይተጓዓዘ ድምፂ ሰሚዑ ደው በለ። እቲ ድምፂ ኣብ ጥቑኡ እዩ ነይሩ። "ኦ ልዋም" ዝብል ጻውዒት ሰምዐ። ብቐጥታ ምስቲ ሕልሚ ኣተኣሳሰሮ። ካብቲ ልዕሊኡ ዝነበረ ጎቦ ለምባዲና ሒዞም ብናህሪ ዝወርዱ ሰባት እውን ረኣየ። ብናህሪ ናብቲ ድምፂ ዝነበረሉ ኣንፈት ኣበለ። ሃንደበት ካብ ጥቑኡ ከቢድ ኣውያት ወፀ። ቁሊሕ ተበለ ሰብ ኣብ ጥቑኡ ሰፋሕፋሕ ክብል ረኣየ። ተጓየዩ ነጸልኡ ገይሩ ኣፉ ዓበሶ። እታ ለምባዲና እንዳቐረበት ስለ ዝመጸት ናሆም ንኤማ ተሰኪምዎ ካብቲ ኣውያት ዝተሰማዓሉ ቦታ ቀልጢፉ ረሓቖ። ኤማ ከቢድ ቃንዛ ነይርዎ። ናሆም ተመን ከም ዝነኸሶ ቀልጢፉ ተረዲኡ። ነታ ነጸላ ካብ ኣፉ ተፈቲሕሉ ድምፂ ክገብር እዩ። በታ ነጸላ ኣፉ ኣሲሩ ማሊኡ ቀዲዱ ነታ ዝተነኽሳ ቦታ ደልዩ ረኺቡ ኣሰረሉ። ለምባዲና ናብ ልዕሊኦም መጸት። ድምፂ ተቋጻጺሩ ነታ ኣንሶላ ኣብ ኣፍ ኤማ ትሪሩ ሒዙ ደኒኑ ስቀጠ። እቶም ሰብ ለምባዲና ኣብ ልዕሊኡ ኮይኖም ብደቂቕ ክደልዩ ጀመሩ። ሻድሻይ ክፋል ዛንታ መዓስ ዳኣሉ ክረወኒ ኣብዚ ትዛዘም። ሻውዓይ ክፋል ጽባሕ ክትቀርበልና እያ። ክሳብ ሽዑ ግን ሰላም ይጽንሐና።